እዚ ኣገልግሎት ቴሌቪዥን ኤርትራ እዩ። ዝኸበርኩም ተዓዘብትና፣ ከመይ ተምስዩ? ናይ ሎሚ ሰዓት 9 ምሸት ዜና ሒዝናልኩም ቀሪብና ኣሎና። ክሳብ ፍጻሜ ዜና ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ኣርእስታት ዜና እፍልም። ፕረዚደንት ኢሳያስ ኣፈወርቂ ኣብ ኣዲስ ኣበባን ቢሾፍቱን ዑደት ኣካይዱ። ኣብ ንኡስ ዞባ ኣስማጥ ሓድሽ ጽርግያ ይጽረግ ኣሎ። ኣብ መስመር ኢጊላ ደምሒና ፎሮ ዘለዋ ዓድታት ተጠቀምቲ መሰረታዊ ማሕበራዊ ኣገልግሎት ክኾና በቒዐን። እስራኤልን ሊባኖስን ዘከራኽረን ማያዊ ዶባት ኣመልኪተን ብመንጎኝነት ኣሜሪካ ዘይቀጥታዊ ዝርርብ የካይዳ ኣለዋ። ንግዳዊ ዝምድና ኤውሮጳዊ ሕብረት ኣሜሪካ ናብ ቃራና መንገዲ ከየምርሕ ተሰጊኡ። ኣሜሪካ ንደሴት ታይዋን እትገብሮ ዘላ መሸጣ ኣጽዋር ክተቋርጾ ቻይና ደጊማ ጸዊዓ። ቀዳማይ ሚኒስተር ፌደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት፣ ካብ 12 ጥቅምቲ ኣትሒዙ ኣብ ኢትዮጵያ ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ፣ ኣብ ክልላት ኦሮምያ፣ ደቡብ ቤኒሻንጉል ጉሙዝን ደቡብ ወረዳ ኮንታን ንዝሰላሰሉ ዘለዉ ልምዓታዊ ፕሮጀክትታት፣ መደበራት መመንጨዊ ጸዓት ኤሌክትሪክ፣ ሕርሻ ቡን፣ ሓጽቢ ሕዳሰን ሃገራዊ ፓርክ ጨበራን ጮርጮራን ከም እተዓዘበ ዝፍለጥ እዩ። ሎሚ ድማ ፕረዚደንት ኢሳያስ ኣፈወርቂ ኣብ ከተማታት ኣዲስ ኣበባን ቢሾፍቱን ዝርከብ ናይ ልምዓት ትካላት፣ ኣብ እምባ እንጦጦ ዝተደኮነ ፓርክን ካልእን ዑደት ኣካይዱ ኣሎ። ካብቲ ቦታ ንዝተላእኸልና ጸብጻብ ሻም ተወልደ። ፕረዚደንት ኢሳያስ ኣፈወርቂ ብቀዳማይ ሚኒስተር ፈደራላዊት ዴሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ተሰንዩ፣ ሎሚ 14 ጥቅምቲ ኣብ ከተማታት ኣዲስ ኣበባን ቢሾፍቱን ዝርከብ ናይ ልምዓት ትካላት ተዓዚቡ። ፕረዚደንት ኢሳያስ ኣፈወርቂ ኣብ ሰዓታት ቅድሚ ቀትሪ ኣብ ከተማ ኣዲስ ኣበባ ዝርከብ መደበር ፈልሲ ዕምባባታትን ናይ ጌጽ ኣትክልትን ከምኡውን ካብታ ከተማ ኣስታት 4.5 ኪሎ ሜተር ርሒቑ ኣብ ዝርከብ እምባ እንጦጦ ዝተደኮነ ፓርክን ኣብኡ ዘሎ ቤተ መዘክር ቡን፣ ኣርት ጋለሪ፣ ትሕተ ቅርጺ ስፖርታዊ ምዝንጋዕን ተዘዋዊሩ ተዓዚቡ። ኣካየድትን ክኢላታትን ድማ ብዛዕባ ትሕዝቶን ዕላማን ናይቶም ትካላት መብርሂ ሂቦምዎ። ኣብ ሰዓታት ድሕሪ ቀትሪ ድማ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ጉጅለን ካብ ከተማ ኣዲስ ኣበባ ኣስታት 40 ኪሎ ሜተር ኣብ ክልል ኦሮምያ ናብ እትርከብ ከተማ ቢሾፍቱ ብምምራሕ፣ ሓይሊ ኣየር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ምስ ዝተፈላለየ ክፍልታቱ፣ ትካል ምግጥጣም ንኣሽቱን ዓበይትን ናይ ጽዕነት መካይን፣ ኣውቶቡሳት፣ ናይ ልምዓት ማሽነሪ፣ ታንክታትን ድሩዓት መካይንን ከምኡውን ብሽክለታታትን ካልኦት ተሽከርከርትን በጺሑ። ፕረዚደንት ኢሳያስ ኣፈወርቂ ብዕድመ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ካብ 12 ጥቅምቲ ጀሚሩ ኣብ ኢትዮጵያ ዑደት ይገብር ከም ዘሎ ይፍለጥ። ኣብ ንኡስ ዞባ ኣስማጥ ንምምሕዳራት ከባቢ ሃውሽ፣ ቁሽ፣ ኢራን ሮታን ምስ ሓውሲ ከተማ ኣስነዳ ዘራኽብ ብኮም ዝሰረቱ ኣባላት ሓይልታት ምክልኻል ዝሳተፍዎ ብወፈራ ሓድሽ ጽርግያ ይጽረግ ኣሎ። እዚ ኣብ ወርሒ ሓምለ ዝጀመረ ከቢድ ስንጭሮታትን ጥውይዋይን ዝበዝሖን ኣጻድፍ ዝዓብለሎን ስራሕ ካብ ኢራ፣ ኦሮታ፣ ሓውሽን ኣስማጥን ሓይልታት ምክልኻል ልዕሊ 23,000 ጉልበት ሰብ ይሳተፍዎ ከም ዘለውን ኣብ ቀረባ ሳምንቲ ክዛዘም ትጽቢት ከም ዘለዎምን ኣብቲ ስራሕ ዝነጥፉ ዘለዉ ተሳተፍቲ ሓቢሮም። ምጽራግ ናይቲ ሓድሽ ጽርግያ ነበርቲ እተን ምምሕዳራት ከባቢ ካብን ናብን ብምምልላስ ማሕበራዊ ኣገልግሎታት ከካይዱ፣ ብፍላይ ድማ ሕሙማትን ነፍሰ ጾራትን ብቕልጡፍን ብዘይ ሓደ ጸገምን ናብ ትካላት ጥዕና ክበጽሑ ክሕግዞም ምዃኑ ብምሕባር ድማ ረብሕኡ ብምግንዛብ ንምዝዛሙ ኩሉ ዝከኣሎም ይገብሩ ከም ዘለዉ ኣነጺሮም። ኣብ ምምሕዳር ዞባ ዓንሰባ ክፍሊ ህንጻዊ ልምዓት ሓላፊ ጨንፈር ካልኣይ ደረጃ ጽርግያ ኣቶ ሃይለ ኣስፋሃ ንኤሪና ኣብ ዝሃቦ ሓበሬታ፣ ምስ መቓን ግዜን ቅርጺ መሬትን ክርአ ከሎ ዘተኣማምንን ንዓበይቲ መካይን ከም ዘመሓላልፍን ኮይኑ ይስራሕ ምህላው ጠቒሱ፣ ኣብ ቀዳማይ ገጽ ናይቲ ስራሕ 15 ተረርቲ ኩርባታት ብያታዊ መሳርሕታት ክጽረግ እንከሎ፣ ኣብ ካልኣይ ገጽ ድማ ምትዕርራይ ክግበረሉ ምዃኑ ብምንጻር፣ እቶም ካብ ኣስማጥን ሃውሽን ብምብራቓዊ ሸነኽ ዝተበገሱን ብወገን ሰሜናዊ ምዕራብ ድማ ካብ ሮታን ኢራን ዝግስግሱ ዘለውን ዝምስገን ስራሕ ሰሪሖም ኣብ ቀረባ እዋን ክዛዝምዎ ዘለዎ እምነት ገሊጹ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ብወገኑ፣ ህዝብን ሰራዊትን ተተሓሒዞሞ ዘለዉ ኣስታት 25 ኪሎ ሜተር ምስራሕ ሓድሽ ጽርግያ መቐጸልታ ናይቲ ቅድሚ 3 ዓመታት ክጽግንዎን ከተዓራርይዎን ዝጸንሑ ስትራቴጂያዊ መስመር ታባ 10 ኮይኑ፣ ክሳብ ማሽነሪ ዝሓልፎ መበገሲ ገይሮም ምህላዎም ኣብሪሁ። እዚ ራብዓይ ወርሑ ሒዙ ዘሎ ምጽራግ ሓድሽ ጽርግያ ስነዳ ሃውሽ ቁሽ ኢራን ሮታን ንነበርቲ መጠናዊ ፍታሕ ምዃኑ ዝጠቐሱ ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ድማ፣ ህዝቢ ብንዋትን ትሕዝቶን ንዝገብሮ ዘሎ ኣበርክቶ ብምንኣድ ደገፍ ማሽነሪ ኣገዳሲ ምዃኑ ኣስሚሮምሉ። ኣብ መስመር ኢጊላ ደምሒና ፎሮ ዘለዋ ናይ ንኡስ ዞባ ፎሮ ዓድታት ደናጉሎ፣ ድንጉለ፣ ጊርጋሮ፣ ኡምለ፣ ሱርዱን ዑመር ቃብረን ተጠቀምቲ መሰረታዊ ማሕበራዊ ኣገልግሎት ክኾኑ ከም ዝበቕዑ ነበርተን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ኣዝዩ ኣጻድፍ ከባቢታት ስለ ዝነብሩ ካብ ናብ ከተማታት ክንቀሳቐሱ ይሽገሩ ምንባሮም ጠቒሶም፣ ኣብዚ ግዜ እዚ ግን ጽርግያ ኢጊላ ደምሒና ፎሮ ብማእከሎም ሰንጢቑ ስለ ዝሓልፍ ዝነበሮም ጸገማት በብእዋኑ ክፍትሓሎም ከም ዝጀመረ፣ ኣብያተ ትምህርቲ ባስካታት ማይ ከም እተሰርሐ፣ ንብምሉኡ ጎቦታት ድዖትን ከባቢኡን እተገልግል ኣብ ኡምለ መደበር ጥዕና ከም ዝተኸፍተት ሓቢሮም። ነፍሰ ጾራት ናብ ዓዲ ቀይሕ ወይ ፎሮ ክወስድወን ብዙሕ ጸገም የጋጥሞም ከም ዝነበረ ብምዝካር ድማ፣ ኣብ ከባቢኦም መደበር ጥዕና ብምኽፋታ ጸገሞም ከም ዝተቓለለ፣ ዝስተ ማይ ንምርካብ ኣስታት 2 ሰዓት ዝጓዓዙ ዝነበሩ፣ ኣብ ከባቢኦም ዝሃረመ ዝናብ ዝኽዘነሉ ባስካታት ብምስራሕ፣ ጸገሞም ግዝያዊ ፍታሕ ከም ዝረኸብሉ ብምሕባር፣ ነባሪ ፍታሕ ንክረኽቡ ዝምልከቶ ኣካል ትሕተ ባይታዊ ማይ ብምፍታሽ ዒላታት ክኹዕተሎም ተላብዮም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብጊዱ፣ ኣብ ደናሎ፣ ኡምለ፣ ዑመር ቃብረ መባእታ ኣብያተ ትምህርቲ፣ ኣብ ኡምለ መደበር ጥዕና፣ ኣብቲ ከባቢ ብሓፈሻ ሸውዓተ ባስካታትን ክልተ ራህያታትን ብምስራሕ ዝነበሮም ሽግር እናተቓለለ ከም ዝመጸ ገሊጹ። ነበርቲ እቲ ከባቢ ብወፈራ ናብ ርሑቕ ቁሸታት ዘእቱ መንገዲ ብምስርሖም ምስ ከባቢኦም ብቐረባ ክራኸቡ ከም ዝበቕዑ ጠቒሱ ድማ፣ ኣቶ ዑስማን፣ ኩባንያ ዓዲ ሃሎ ቁጽሪ 4 ጎኒ ጎኒ ዝሰርሕዎ ጽርግያ ኣብ ዓድታት ሰብን ጥሪትን ዝሰትይዎ ማይ ዝኽዝን ራህያታት ብምስርሖም ኣብ መነባብሮ እቲ ከባቢ መስተርሆት ከም ዝፈጠረ ኣረዲኡ። ሚኒስትሪ ሕርሻ ምሩጽ ዘርኢ ብምዕዳል ሓረስቶት ምእኩት ምህርቲ ንኽረኽቡ ዝተፈላለየ ጻዕርታት እዩ ዘካይድ። ሓረስቶት ድማ ንዝወሃቦም ኣስተምህሮታት ብዝግባእ ብምትግባርን ጻዕርታቶም ብምሕያልን ዝተዓደሎም ምሩጽ ዘርኢ ጽቡቕ ውጽኢት ከም ዝረኸብሉ እዮም ዝሕብሩ። ከም ኣካል ናይዚ ድማ እዮም ተጠቀምቲ ምሩጽ ዘርኢ ሓረስቶት ዞባ ዓንሰባ ዘተባብዕ ውጽኢት ረኺቦምሉ ዘለዉ። ወኪል ኤሪና ተስፋ ሚካኤል ገብረየስ ተወሳኺ ጸብጻብ ኣለዎ። ኤደን ገብረስላሴ ከተቕርቦ እያ። ሓረስቶት ዞባ ዓንሰባ ካብቲ ብልምዲ ጥራይ ዘዘውትርዎ ዝነበሩ ናይ ዓዲ እኽሊ ወጺኦም፣ መጽናዕቲ ዝተገብረሉ ምሩጽ ዘርኢ ብምጥቃሞም ኣብ ዝሕፈስ ምህርቲ ዝያዳ ረብሓ ይረኽቡ ምህላዎም ሓቢሮም። ዓሚ ነዚ ዘርኢ እዚ ፈለማ ዘራእኩ ኣነ ካብ ኣብ 15 ሰብ ገለ ከሎና። ስለዚ ንሕና እዚ ዘርኢ እዚ ጽቡቕ ረብሓ ርኢናሉ፣ ጽቡቕ እቶት ርኢናሉ፣ ተሓጒስናሉ። ስጋብ እዛ ሰዓት እዚኣ በልዕና እንደገና ኣሳጊና ንኣሕዋትና ከማና ዝመስሉ ንሕና ንመንግስትና ምስ ሃብና ብክቡር ዕዳጋ ተቐቢሎም ገዚኦምልና ምስ ከፈሉና ንሕና ከእንደገና ረብሓና ካልእ እቶት እኽሊ ኣእቲና ማለት ኢና፣ ገዚእና ማለት ኢና። ካብቲ ቀዳማይ 2 ኩንታል 3 ኩንታል ድሕሪ ረኸበ ካብ መዓል ጽምዲ፣ ካብዚ ግን 4 ኩንታል 5 ኩንታል ስጋብ 10 ኩንታል ረኺበ ክብል እኽእል ኣነ ሕጂ። ጽቡቕ ረኺብና ኣብዚ ዓዲ ብምህሮ ድዩ ብክኢላታት ናይ ሕርሻ ምስ ተዋህበና ሕራይ ኢልና ተቐቢልና። ንዘራእና ከማን ከምቲ ሕራይ ኢልና ተቐበልና ሕራይ ኢሉ ተቐቢልና። ግን ጻዕሪ ሓትት፣ ጻዕሪ ሓትት፣ ጻዕሪ ናይ ሓረስቶት ጽቡቕ ገይሮም ክሰርሑ እንድሕር ሰሪሖም ጽቡቕ ዘርኢ፣ ጽቡቕ ምህርቲ የምጽኣልና እዩ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ዘርኢ መንእሰይ ተስፋ ብርሃን ሓጎስ ብወገኑ፣ ምሩጽ ዘርኢ ሕጽረት ዘርኢ ናይ ዓዲ ዝትክእ፣ ሕማማትን ባልዓትን ዓለማዊ ዋዒ ዝፈጥሮ ዘሎ ክሊማዊ ለውጥን ዝጻወር ብምዃኑ፣ ንሓረስታይ ካብ ኣህላኺ ናብ ኣፍራዪ ንምቕያር ዘይነዓቕ ኣበርክቶ ከም ዘለዎ ኣብሪሁ። ካብ ናይ ዓዲ ዘርኢ ዝርከብ ዝነበረ እቶት ካብ ሄክታር እንተበዝሐ ካብ 3 ክሳብ 4 ኩንታል ምንባሩ ጠቒሱ ድማ፣ ካብ ምሩጽ ዘርኢ ግን ኣብ ሄክታር ካብ 12 ክሳብ 15 ኩንታል ክረክብ ትጽቢት ከም ዘሎ ኣረዲኡ። እዚ ቡልቱግ ጻዕዳ ኾና ብዙሕ ብልጫታት እዩ ዘለዎ ካብቲ ናይ ዓዲ። ሓደ ኣብ እትዋቱ እቲ ናይ ዓዲ ዘርኢ ካብ 3 4 ኩንታል ካብ ሄክታር ይሓልፍን እዩ። እዚ ጻዕዳ ኾና ግን ክሳብ 12 ኩንታል፣ ኣብ ገሊኡ ክሳብ 15 ኩንታል ካብ ሄክታር ይርከብ እዩ። ካልእ ኣብ ቁመት ናይቲ ጉንቦ ተመጺና እውን እቲ ጻዕዳ ኾና ክሳብ 12 ሰንቲሜትር ክበጽሕ ከሎ፣ እዚ ናይ ዓዲ ዘርኢ ግን ካብ 8 ሰንቲሜትር ኣይሓልፍን እዩ ማለት እዩ። ወላ ኣብቲ ንውሓት ቁመት ናይ ቃንጫ ተመጺና እውን እዚ ናይ ዓዲ ዘርኢ ሕጽር ዝበለ እዩ። እዚ ጻዕዳ ኾና ግን ቁመት ስለ ዘለዎ ነቲ ቃንጫ እውን መስርሒ ኣጉዶን ካልእን ስለ ዝጠቅም በዚ ኸኣ ብልጽነት ኣለዎ ማለት እዩ። ብልቱግ ጥራይ ዝጸንሐ ቀረብ ምሩጽ ዘርኢ ካብ ግዜ ናብ ግዜ ኣብ ሓረስቶት ተቐባልነት እናዓበየ ከም ዝመጸን ዝሓበረ መንእሰይ ተስፋ ብርሃን፣ ኣብዚ ግዜ እዚ ኣብ መሸላ፣ ስርናይ፣ ካብ ጥረታት ድማ ቀጠልያ ዓተር ኣብ ውሱን ቦታታት ተዘሪኡ ምህላውን ኣብ ዝመጽእ ግዜ ናብ መላእ ዞባ ንኽዝርጋሕ መደብ ከም ዘሎን ኣፍሊጡ። ኣብዚ ዓመት እዚ ኣብ ንኡሳን ዞባታት ዒላ በርዕድን ሓጋዝን ምሩጽ ዘርኢ ብልቱግ፣ ኣብ ዓዲ ተከሌዛን ምሩጽ ዘርኢ ስርናይ፣ ኣብ ንኡሳን ዞባታት ዒላ በርዕድ፣ ሓልሓልን ገለብን ምሩጽ ዘርኢ መሸላ ክዝራእ ከሎ፣ ኣብ ንኡሳን ዞባታት ገለብ፣ ዒላ በርዕድን ዓዲ ተከሌዛንን ድማ ንፈለማ ግዜ ዝተፈተነ ቀጠልያ ዓተር ተዘሪኡ ኣሎ። ሚኒስትሪ ሕርሻ ሓረስቶት ፍልጠቶም ንምዕባይ ብግብርን ክልሰ ሓሳብን ዝተሰነየ ኣስተምህሮታት ከም ዝወሃብን፣ በዚ እውን ሓረስቶት ካብ ግዜ ናብ ግዜ ኣብ ምሩጽ ዘርኢ ዝነበሮም ፍልጠት እናበረኸ ይመጽእ ምህላው ክፍለጥ ተኻኢሉ ኣሎ። ሚኒስትሪ ሕርሻ ልዕሊ ኩሉ ንቕሓት እዩ ዝዕቢ ማለት እዩ። ዝዓበየ ዕላምኡ ንሓረስታይ ከመይ ጌርካ ንቕሓት ኣዕቢኻ ካብቲ ዝጸንሖ ናይ ዓዲ ዘርኢ እሞ ኸኣ ምህርቲ ዘይህብ ናብቲ ብሉጽ ዘርኢ ከም ዝኣቱ ምግባር፣ እዚ ዝዓበየ ሚኒስትሪ ሕርሻ ብመትከል ዝሰርሓሉ እዩ። ጎኒ ጎኒ ናይዚ ከኣኒ ከም መተባብዒ ብፍላይ ነቶም ብማሕበር ዝተጠርነፉ ምዕቃብ ማይን ሓመድን ጎኒ ጎኒ ናይ ተኽስታዮም ከካይዱ ንምባል እውን መሳርሒ ሕርሻ ከም ኣፍራዛን ባዴላን ዝኣመሰለ መተባብዒ ነቶም ብማሕበር ከኣ ዝተጠርነፉ ነዚ እውን ንህብ ኢና ማለት እዩ። መንእሰይ ተስፋ ብርሃን ኣብ መወዳእታ፣ ሓረስቶት ዘዘውትርዎ ዘራእቲ ዓመታዊ ተመሳሳሊ ምዃኑን በዚ ድማ ትሕዝቶ መሬት ይደክም ምህላውን ጠቒሱ፣ ሓረስቶት ኣብ ክንዲ ኣብ ግፍሒ መሬት ኣብ ንእሽቶ ምህርቲ ክረኽበላ ዝኽእል ኣተኲሩ ዝንንቕ ዘራእቲ ከም ጥረታትን ቅብኣን ከተኣታቱ፣ ምዕቃብ ሓመድን ማይን ብዕቱብ ክሰርሕ፣ መሬቱ ብባህርያዊ ድኹዒ ክህብትም፣ ካብ ዓቕሙ ንላዕሊ ኩነታት ምስ ዘጋጥሞ ድማ ንክኢላታት ሕርሻ ክውከስ ተላብዩ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ናቕፋ ዘኽታማትን ባህርያዊ ስንክልና ዘለዎምን ዜጋታት ዝኣልያ 20 ስድራ ቤታት ብዋጋ 200,000 ጥሪት ከም ዘጣየሰ ሓላፊ ዕዮን ማሕበራዊ ድሕነትን ናይቲ ንኡስ ዞባ ኣቶ ዓብዱ ዑስማን ሓቢሮም። እቶም ኣብ 11 ምምሕዳራት ከባቢ ሓገዝ ዝተገብረሎም ጽጉማት ስድራ ቤታት ኣቐዲሞም ብኣመሓደርቲ ከባቢታትን መራሕቲ ኮሚቴታትን ዝተለለዩ ኮይኖም፣ ንነፍሲ ወከፍ ስድራ ቤት ብናይ 10,000 ናቕፋ ወጻኢ 340 ኣጣል ተዓዲለን ከም እተዋህብኦም ኣቶ ዓብዱ ዑስማን ብተወሳኺ ገሊጹ። ሓላፊ ማሕበራዊ ኣገልግሎት ንኡስ ዞባ ናቕፋ ኣቶ ተስፋይ ኢዮብ ብጊድኡ፣ እቶም ተጣየስቲ ረኺቦም ዘለዉ ዕድልን ረብሕኡን ተገንዚቦም፣ ጥሪቶም ብግቡእ እናተኸናኸኑ መነባብሮኦም ከመሓይሹ ኣበርቲዖም ክሰርሑ ተላብዮም። በተን ዝተዋህብኦም መጣየሲ ጥሪት ነቶም ዘኽታማትን ስንኩላንን ግቡእ ክኣልይዎም ምዃኖም ዘረጋገጹ ተጣየስቲ ድማ ንዝተገብረሎም ደገፍ ኣመስጊኖም። ብተመሳሳሊ ኣባላት ቤት ጽሕፈት ምምሕዳርን መምህራንን ንኡስ ዞባ ናቕፋ ካብ ወርሓዊ ደሞዞም 52,000 ናቕፋ ኣዋጺኦም 74 ኩንታል እኽሊ ብምዕዳግ ን350 ጽጉማትን ዘኽታማትን ዝኣልያ ስድራ ቤታት ደገፍ ክገብሩ እንከለዉ፣ ካብ ሸውዓተ ሰብ ጸጋ ዝተዋጸ 3 ኩንታል ዓደስን 300 ሓባ ሳምናን እውን ነቶም ጽጉማት ተመቓሪሖም። እዚ ከምዚ ኢሉ እንከሎ፣ ኣብ ዞባ ዓንሰባ ንኡስ ዞባ ሓመልማሎ ምምሕዳር ከባቢ ፍለዳርብ ን78 ጽጉማት ስድራ ስዉኣትን ኣረጋውያንን 51 ኩንታል እኽሊ ክከፋፈል እንከሎ፣ ካብኣቶም ን26 ጽጉማት ድማ ተወሳኺ ዘይትን ሳምናን ተዋሂቦም። እዚ ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምሳና ጽንሑ። እስራኤልን ሊባኖስን ንዓመታት ንዘከራኽረን ማያዊ ዶባት ብዲፕሎማስያዊ ዘተ መዕለቢ ንምርካብ ብመንጎኝነት ኣሜሪካ ሎሚ 14 ጥቅምቲ ዘይቀጥታዊ ዝርርብ ከካይዳ ጀሚረን። እቲ ዝርርብ ኣብ ማእከላይ ቤት ጽሕፈት ናይቲ ኣብ ዶባት ክልቲአን ሃገራት ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት እዩ ዝካየድ ዘሎ። መንግስቲ እስራኤል ኣብ ዝቕጽል መዓልታት ወከልቲ ክልቲአን ሃገራት ቀጥታዊ ዝርርብ ከካይዱ ምዃኖም እኳ እንተነጸረ፣ ብወገን ሊባኖስ ግን ዝተዋህበ ሓበሬታ የለን። እቲ ዝርርብ ንዓሰርተታት ዓመታት ኣብ መንጎ ክልቲአን ሃገራት ንዝጸንሐ ኩሉ መዳያዊ ዘይምቅዳው ንምህዳእ እወታዊ ተራ ክጻወት ትጽቢት ከም ዝግበር ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ኣሜሪካ ነዚ ኣብ መንጎ እስራኤልን ሊባኖስን ተበጋጊሱ ዘሎ ዝርርብ ኣብ ሸቶ ንምብጻሕ ጻዕርታታ ከም እተሐይል ኣፍሊጣ ኣላ። ኤውሮጳዊ ሕብረት መንግስቲ ኣሜሪካ ንትካል መፍረ ነፈርቲ ቦይንግ ብዝገብሮ ድጎማ ኣብ ልዕሊ እታው ንብረት ኣሜሪካ ናይ 4 ቢልዮን ዶላር ቀረጽ እታው ክውሰን ናብ ውድብ ንግዲ ዓለም ማለት WTO ዘቕረቦ ሕቶ ትማሊ 13 ጥቅምቲ በቲ ኣህጉራዊ ውድብ ተቐባልነት ረኺቡ። በዚ ሓድሽ ምዕባለታት ኣብ መንጎ ኣሜሪካን ኣባል ሃገራት ኤውሮጳዊ ሕብረትን ዝካየድ ስግረ ኣትላንቲክ ንግዳዊ ንጥፈታት ብኣሉታ ክጽሎ ከም ዝኽእል እዩ ዝሕበር። መንግስቲ ኣሜሪካ ኣባል ሃገራት ኤውሮጳዊ ሕብረት ንትካል መፍረ ነፈርቲ ኤርባስ ብዝገበርኦ ድጎማ ኣብ ልዕሊ እታው ፍርያት ነቢትን ኣልኮላዊ መስተን ኣባል ሃገራት ኤውሮጳዊ ሕብረት ናይ 7.5 ቢልዮን ቀረጽ እታው ክውስን ብውድብ ንግዲ ዓለም ንዝተዋህቦ ፍቓድ ብምትግባሩ ኣብ መንጎ ክልቲኦም ወገናት ምትፍናን ፈጢሩ ከም ዝርከብ ዝፍለጥ እዩ። ኤውሮጳዊ ሕብረት ኣሜሪካ ነቲ ኣንቢራቶ ዘላ ቀረጽ እታው ምስ እተልዕሎ ነዚ ሓድሽ ከተግብሮ ዝኽእል ወሰኽ ቀረጽ እታው ኣብ ልዕሊ እታው ንብረት ኣሜሪካ ከም ዘየተግብሮ እዩ ገሊጹ ዘሎ። ኣሜሪካን ኤውሮጳዊ ሕብረትን ብጉዳይ ንትካላት መፍረ ነፈርቲ ዝግበር ድጎማ ን16 ዓመታት ከም እተኸራኸራ ይሕበር። ኣሜሪካ ንደሴት ታይዋን እትገብሮ ዘላ መሸጣ ኣጽዋር ክተቋርጾ ቻይና ብ13 ጥቅምቲ ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት ኣሜሪካ ነታ ደሴት ሚሳይላትን ሰብ ኣልቦ ነፈርቲ ውግእን ዘጠቓልል ዝተራቐቐ ተወሳኺ ኣጽዋር ክትሸጠላ መደብ ከም ዘለዋ ድሕሪ ምቅልሑ እዩ። እቲ ውጥን ንፖሊሲ ሓንቲ ቻይና ዝጻረር ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና ሃገሩ ንምግትኡ ኣድላይ ዝበለቶ ስጉምቲ ክትወስድ ከም እትኽእል ኣጠንቂቑ ኣሎ። ኣሜሪካ ኣቐዲማ ንደሴት ታይዋን ቢልዮናት ዶላር ዝዋግኡ ኣጽዋር ከም ዝሸጠትላ ዝፍለጥ ኮይኑ፣ ቻይና ብትሪ ከም እተቓወመቶ ጸብጻባት የረድኡ። እዚ ኣብ መንጎ ኣሜሪካን ደሴት ታይዋንን ዝግበር ዘሎ መሸጣ ኣጽዋር ብኣሉታ ተጸልዩ ንዘሎ ዲፕሎማስያዊ ዝምድና ቻይናን ኣሜሪካን መሊሱ የጋድዶ ከም ዘሎ ተንተንቲ ይጠቕሱ። ኣብ ኣውስትሬልያ ዝርከብ ሓደ ካብ ቀንዲ መስሕብ በጻሕቲ ዝኾነ ብግሬት ባሪየር ሪፍ ዝፍለጥ ዕምባባታት ባሕሪ ብሰንኪ ዓለማዊ ዋዒ ኣስታት ፍርቂ ክፋሉ ከም ዝሓረረ ጸብጻባት ስነ ኣከባቢ ሓቢሮም። እቲ ክስተት ኣቐዲሙ ኣብቲ ውቅብ ማያዊ ስርዓተ ማሕድሮ ማለት ኤኮሲስተም ካብ ዘጋጠመ ተመሳሳሊ ተርእዮ እቲ ዝኸፍአ ምዃኑ እቶም ጸብጻባት ገሊጾም። ክሊማዊ ምምዝባል ዘስዓቦ ዓለማዊ ዋዒ ምስ ዘይንኪ ኣብቲ ዕምባባታት ዝወርድ ሃስያ ብዕጽፊ ከይዛይድ ክኢላታት ኣከባቢ ስግኣቶም ይገልጹ። ብሰንኪ እቲ ዕንወት ኣብቶም ዕምባባታት ዝምርኮሱ ዓሳታትን ካልኦት እንስሳታት ባሕርን እውን ሓደጋ ምጽናት ከንጸላልዎም ከም ዝኽእል እቶም ክኢላታት ኣጠንቂቖም። ግሬት ባሪየር ሪፍ ኣብ መዝገብ ዓለማዊ ውርሻ ዝሰፈረ ሓደ ካብ ዓበይቲ ማያዊ ስርዓተ ማሕድሮ እዩ። ይኹን እምበር ብሰንኪ ክሊማዊ ምምዝባል ሰሓብነቱ እናጎደለ ይመጽእ ብምህላው ካብቲ ኣህጉራዊ መዝገብ ከይስረዝ ስግኣት ኣሎ። ክሊማዊ ምምዝባል ቀንዲ ጠንቂ ዕንወት ኣከባቢ ኮይኑ ከም ዘሎ ዝፍለጥ እዩ። ናይ መወዳእታ ዜና። ዝሓለፈ 24 ሰዓታት ኣብ ከተማ ኒው ደልሂ ህንዲ ዝተኸስተ ጽዑቕ ዒግታ ትክን ደሮናን ኣብ ነበርቲ ጥዕናውን ማሕበረ ቁጠባውን ጸገማት ፈጢሩ። ብሰንኪ እቲ ተርእዮ ምንቅስቓስ ነበርቲ ይኹን ተሽከርከርቲ ዳርጋ ኣቋሪጹ ከም ዝወዓለ ሰብ መዚ ከተማ ኒው ደልሂ ሓቢሮም። እቲ ኩነታት ነዚ ሰሙን እዚ ክጸንሕ ከም ዝኽእል ዝኣመቱ ናይ ቀረባ ተዓዘብቲ ማሕበራዊ ጸገማት ነበርቲ ናይታ ከተማ ክብእስ ተኽእሎ ከም ዘሎ ሓቢሮም። ከተማ ኒው ደልሂ ሓንቲ ካብተን ጽዑቕ መጠን ብከላ ኣየር ዝረኣየለን ከተማታት ዓለም ምዃና ይጥቀስ። ኣብታ ከተማ ምስ ብከላ ኣየር ብዝተኣሳሰር ሕማማት ዓመታዊ ኣሽሓት ሰባት ከም ዝሞቱ ጸብጻባት ውድብ ጥዕና ዓለም የረድኡ። ዝኸበርኩም ተዓዘብትና ዜና ፈጺምና ኣሎና። ብሩኽ ምሸት።